ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎም ሰሉስ 17 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብዛዕባ ምስራቕ ሂላል ወርሒ ሽዋል ዝምልከት ሓበሬታ ኣሎና። ሂላል ወርሒ ሽዋል ረቡዕ 29 ሮመዳን 1447 ሂጅርያ ማለት ጽባሕ 18 መጋቢት 2026 ክስረቕ ትጽቢት ይግበር። ኣብዚ ዝተጠቕሰ ዕለት ምስራቓ ምስ ዝረጋገጽ፣ ሓሙስ ባሕቲ ወርሒ ሽዋል 1447፣ 19 መጋቢት 2026 ዒድ ኣልፈጥር ይኸውን። ምስ ዘይረጋገጽ ግና ዒድ ኣልፈጥር ዓርቢ 20 መጋቢት 2026 ይውዕል። ስለዚ ኩሎም ኣመንቲ ማዕከናት ዜና ሃገርና ክከታተሉ ነዘኻኽር። ርሑስ ዒድ። ቤት ጽሕፈት ኢፍታእ ኢስላማዊ ጉዳያትን። ንምክትታልኩም ብኽብሪ ንዕድም። ፈለማ ግን ቀንዲ ነጥብታቱ ከቕድም። ኣብ ዞባ ጋሽ ባርካ ኣብ ትካላት ጥዕና ዝግበር ዘሎ ወፍሪ ንዓይነት ዝወሃብ ኣገልግሎት ከም ዘመሓየሾ ተገሊጹ። ኣብ ንኡስ ዞባ ጾሮና ኣበርክቶ ህዝቢ ኣብ ልምዓታዊ መደባት ብዝበለጸ ንምዕዛዝ ተዘትዩ። ኣብ ኣፍልጦን ተጠቃምነትን ሰብ ሰርሖ ብልሒ ዘተኮረ ስልጠና ኣብ ደባርዋ ተዋሂቡ። ኣብ ዜናታት ወጻኢ፣ ሃገራት ኤውሮጳን ካናዳን እስራኤል ኣብ ልዕሊ ሊባኖስ ንእተካይዶ ዘላ ስርሒት ኣጋር ሰራዊት ደው ከተብሎ ጸዊዐን። ሃንጋሪን ስሎቫኪያን ንክልቲኤን ዘራኽብ ሓድሽ መስመር ሻምብቆ ነዳዲ ንምህናጽ ስምምዕ ተፈራሪመን። ኣብ ሰሜናዊ ምብራቕ ናይጄርያ ብዝተፈጸመ ነፍሰ ቅትለታዊ መጥቃዕትታት ብውሕዱ 23 ሰባት ከም ዝሞቱ ተቓሊሑ። ዝርዝር ዜና። ኣብ ዞባ ጋሽ ባርካ ናይ መሳርሒታትን ዓቕሚ ሰብን ጠለባት ትካላት ጥዕና ንምምላእ ዝግበር ዘሎ ወፍሪ ንዓይነትን ዝወሃብ ኣገልግሎት ከም ዘመሓይሾ ተገሊጹ። ወኪል ኤሪና ቀዳው ተወልደ መልክዕ ጸብጻብ ንዘዳሎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ኣብ ትካላት ጥዕና ዝግበር ዘሎ ምትእትታው ዘመናዊ መሳርሒታትን ምምዳብ ሞያዊ ዓቕሚ ሰብን ንዓይነት ዝወሃብ ሕክምናዊ ኣገልግሎት ከም ዘመሓየሾ ተገሊጹ። ግዝያዊ ሓላፊ ጨንፈር ጥዕና ዞባ ጋሽ ባርካ ዶክተር ወልዱ ዮሃንስ ዝሃቦ ሓበሬታ፣ ሓደ ዞባዊ መወከሲ ሆስፒታል፣ ክልተ ሆስፒታላትን ሓደ ኮማዊ ሆስፒታልን ኣብ ዝርከቦ 84 ትካላት ጥዕና፣ ሰብ ፍሉይ ክእለት ዶክተራት ዝርከብዎም 1165 ሞያውያን ኣብ ንጡፍ ስራሕ ከም ዘለዉ ብምጥቃስ፣ ምስቲ በብግዚኡ ክዋደድ ዝጸንሐ ዘመናዊ ናውቲ ሕክምና ተደሚሩ፣ ኣብ ነጸርታ ሕማማት፣ ፍሉይ መጥባሕትን ክንክን ናጽላታትን መሰረታዊ ለውጢ መጺኡ ከም ዘሎ ኣረዲኦም። ኣብ ናጽላታት ጸገም ነይርና እዩ። እዚ ኸኣ ናጽላታት ኣብዘን ዝሓለፋ 5 ዓመታት ብፍሉይ ተሰሪሑ፣ ICU፣ ኔናታል ICU ዝበሃል፣ ኣብ ኣቑርደት፣ ኣብ ባረንቱ፣ ከምኡ ከኣ ኣብ ተሰነይ ኔናታል ICU ተገይሩ፣ ንዑ ዘድሊ መሳርሒ ከኣ ተዋዲዱ፣ ካብ ግዜ ናብ ግዜ እንዳማዕበለ ዝተራቐቐ መሳርሒ ማለት እዩ። ዝመጸና ዘሎ ናይ ዝተፈላለዩ ናይ መነጸሪ መሳርሕታትን ማሽንን ብዙሕ እዩ ዘሎ። በብቑሩብ በብቑሩብ ኣብ ፋርማሲ፣ ኣብ ላቦራቶሪ፣ ከምኡ እውን ኣብዞም ናይ ነጽላታት ገለ ገለ ከነተኣታቱ ጀሚርና ጸኒሕና ኢና። ሕጂ ከኣ ተወሳኺ መጺኡና፣ ገና ኣብ ምትካል ስለ ንርከብ፣ ሙሉእ ብሙሉእ ኣይተተኽለን ኣሎ፣ ኣብ ኢድና ኣትዩ፣ ኣብ ሆስፒታላት ሰዲድናዮ ኣለና፣ ኣብ ምትካል ስለ ንርከብ። ንዝመጽእ ከኣኒ ኣብ ናጽላታትን ኣብቶም ውጹዓት ዝበሃሉ ሕሙማትን ዓቢ ለውጢ ከም ዘምጽእ እምነት ኣለና ማለት እዩ። ኣብ ሆስፒታላት ተሰነይ፣ ኣቑርደትን መወከሲ ሆስፒታል ባረንቱን፣ ከምኡ እውን ኣብ ኮማዊ ሆስፒታል ጎልጅ ዝተኣታተወ መሳርሒታት እውን ኣቐዲሞም ዘይወሃቡ ዝነበሩ ኣገልግሎታት ክወሃቡ ከም ዝሓገዘ ብምሕባር፣ ዛጊት ኣገልግሎት ዘይጀመረ ዓበይቲ ማሽናት ስለ ዘሎ፣ ቀረብ ጸዓት ክወሓስ ኣዘኻኺሮም። ሓላፊ ዞባዊ መወከሲ ሆስፒታል ባረንቱ ዶክተር ኢሳያስ መንግስተኣብ ብወገኑ፣ ኣብቲ ሆስፒታል ናይ ማህጸን፣ ውሽጣዊ ሕማማት፣ ሕክምና ቆልዑን መጥባሕትን ክኢላታት ዘጠቓልል ወሰኽ ሞያውያን ሳላ ዝተገብረ፣ ከምኡ እውን ናይ ራጂ፣ ፊዚዮተራፕን ቆልዑን መሳርሒታት ሕክምና ሳላ ዝተኣታተወ፣ ዝተፈላለየ ዓይነት መጥባሕቲ ክካየድ ከም ዝበቕዐ ብምግላጽ፣ ምውዳድ መፍረ ኦክስጅን ክሕሰበሉ ተላብዮም። ኣብዚ ሎሚ ዓመት መጺእና ዘሎ ሓድሽ ማሽናት ከም በዓል ናይ ፊዚዮተራፒ፣ ናይ ምንቅስቓስ፣ ናይ ቆልዑ ብፍላይ ማለት እዩ። ከምኡ እውን ሓደሽቲ ማሽናት ናይ ኮምፒተር፣ ራጂ፣ እዚኦም እውን ካብቲ ናይ ዝሓለፈ ዓመታት ብዕብይ ዝበለ ኣገልግሎት ይህባ ኣለዋ ማለት እዩ። ካልእ እዞም መፂኦም ዘለዉ ስፔሻሊስት ናይ ክኢላ ናይ ማህፀን ኣሎ፣ ክኢላ ናይ ውሽጣዊ ሕማማት፣ ክኢላ ናይ ቆልዑ፣ ከምኡ እውን ክኢላ ናይ መጥባሕቲ ካብ ውሽጢ፣ ገሊኦም እውን ካብ ደገ ማለት እዩ። ብመንግስቲ ተላኢኾም ዝመፁ፣ ነቲ ዝነበረ መጠነ ምልኣኽ ሕሙማት ነስመራ ወይ ናይ ሪፈር ንብሎ ብብዝሒ ኣጉዲልዎ ርከብ። ሞያውያን ብግዲኦም ተዋዲዱ ዘሎ ዘመናዊ መሳርሒታት ሕማማት ብልክዕ ኣለልዮም ብውሽጣዊ ዓቕሚ ክፍውሱን ዘድሊ ረድኤት ክገብሩ ናብ ዝኽእልሉ ደረጃ በፂሖም ከም ዘለዉ ብምጥቃስ፣ ዝተረፈ ሕፅረታት ከም ዝማላእ ሰብ ሙሉእ ተስፋ ምዃኖም ገሊፆም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ጾሮና ብውህደት ህዝብን ኣካላት መንግስትን ኣብ 16 ምምሕዳራት ከባቢ ዝተተግበረ መደባት ልምዓት ውፅኢታዊ ምንባሩ ግዝያዊ ኣመሓዳርቲ ንኡስ ዞባ ኣቶ ሃይለ መንገሻ ሓቢሩ። ኣብ ሓውሲ ከተማ ጾሮና ኣብ ዝተኻየደ ህዝባዊ ኣኼባ ኣቶ ሃይለ፣ ነበርቲ ምምሕዳራት ከባቢ ብቐንዱ ኣብ ምትካል ዓንድታትን ምዝርጋሕ መስመራት ኣገልግሎት ኤሌክትሪክ፣ ህንጸት መጸበዪ ነፍሰ ጾራትን ትሕተ ቅርጺ መስመር ኤሪቴልን ምጽጋን ዝተበላሸወ ጽርግያታት፣ ከምኡ እውን ምምላእ ሕጽረታት ትካላት ትምህርትን ምሕጋዝ ጽጉማት ስድራ ቤታትን ዓቢ ኣበርክቶ ከም ዝገበሩ ገሊጾም። ኣቶ ሃይለ ኣብ መወዳእታ ተዋዲዱ ዝርከብ ትካላት ማሕበራዊ ኣገልግሎት በብመድረኹ ንምምዕባሉን ንምስፍሑን ተበግሶ ኮም ክዓዝዝ ብምዝኻር፣ መደባት ምዕቃብ ማይን ሓመድን ቅድሚ ምእታው ክራማት ክትግበር ጸዊዑ። ተሳተፍቲ ብግዲኦም ኣብ ትካላት ጥዕና ዝረአ ሕጽረት መድሃኒት ክማላእ፣ ከምኡ እውን ኣብ ግዜ ማሕረስ እኹላት ትራክተራት ክዋፈራ ዝብል ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ነበርቲ ሓውሲ ከተማ ጾሮና ን55 ጽጉማት ስድራ ቤታት ናይ እኽሊ ደገፍ ከም ዝገበሩ ወኪል ኤሪና ሓቢሩ። ኣብ ኣፍልጦን ተጠቃምነትን ሰብ ሰርሖ ብልሒ ዘተኮረ ስልጠና ካብ 9 ክሳብ 16 መጋቢት ኣብ ከተማ ድባርዋ ተዋሂቡ። እቲ ብክፍሊ ባህልን ስፖርትን ዞባ ደቡብ ዝተወደበ ስልጠና ኣብ ብልጫታትን ብድሆታትን ሰብ ሰርሖ ብልሒ፣ ግቡእ ምሕደራ ሰነዳት፣ ባህሊ ንባብን ተጠቃምነት ዲጂታላዊ ቤት ንባብን ረቂቕ ባህላዊ ውርሻ፣ ምሕደራ ግዜ፣ ኣገባብ ኣጸናንዓን ኣሰናንዳን፣ ከምኡ እውን ተራ መራሒ ኣብ ቦታ ስራሕ ኣብ ዝብሉ ኣርእስታት ዘተኮረ ነይሩ። ኣብቲ መዛዘሚ ስነ ስርዓት ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ፣ እቲ ስልጠና ኣካልን መቐጸልታን ናይቲ በብእዋኑ ሃጓፋት ንምምላእ ክውደብ ዝጸንሐ ስልጠናታት ምዃኑ ብምጥቃስ፣ ሰልጠንቲ ንዘርኣይዎ ተገዳስነትን ተሳትፎን ሞጊሶም። ካብ ኣሰልጠንቲ ኣብ ማእከላይ ቤት ጽሕፈት ህግደፍ ሓላፊ ክፍሊ ምርምር ኣቶ ተስፋይ ቀለታ ብወገኑ፣ ፍልጠት ኩሉ ግዜ ዝሕደስ ምዃኑ ብምጥቃስ፣ ሰልጠንቲ ዝቐሰምዎ ፍልጠት ብግብራዊ ስራሕ ብቐጻሊ ከማዕብሎ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ እቲ ስልጠና ኣገዳስን እዋናውን ምዃኑ ብምግላጽ፣ ሰልጠንቲ ኣብ ዘካየድዎ ንጥፈታት ለውጢ ንምምጻእ ከም ዝሕግዞም ኣረጋጊጾም። ኣብቲ ኣጋጣሚ ንሰልጠንትን ኣበርክቶ ንዝገበሩ ኣካላትን ወረቐት ምስክር ተዓዲሉ። ኣብ ዞባ ዓንሰባ ሓርበኛታት ስንኩላን መነባብሮኦም ክመሓየሽን ነፍሶም ንክኽእሉን ዝተፈላለየ ንጥፈታት ይካየድ ከም ዘሎ ካብ 3 ክሳብ 13 መጋቢት ኣብ ኩለን ንኡስ ዞባታት ኣብ ዝተገብረ ርክባት ተገሊጾም። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ዞባ ዓንሰባ ኣቶ ሽመውለ ወልደገርጊስ፣ እቲ ርክባት ገምጋም ትግባረ መደባት 2025 ብምቕራብ ኣብ ውጥን ስራሕ 2026 ንምዝታይ ዝዓለመ ምንባሩ ገሊጾም። ሓርበኛታት ስንኩላን ተጠርኒፎም ካብ ማሕበር ብዝርከብ ጸጋታት ነፍሶም ክኽእሉ ብዝተገብረ ንጥፈታት ኣብ 2025 ኣስታት 90 ሓርበኛታት ስንኩላን ልዕሊ 1.1 ሚልዮን ናቕፋ ልቓሕ ከም እተፈቐደሎም ብምጥቃስ፣ ኣብ ዝወፈሩሉ ዓውዲ እውን ዕቱብ ምክትታል ከም ዝግበረሎም ኣብሪሁ። ኣብቲ ዞባ ዛጊድ ልዕሊ 50 ሚልዮን ናቕፋ ወጻኢታት ብምግባር፣ ስንኩላን ሓርበኛታት ብምርጫኦም ኣብ ዝተፈላለየ ነፍሶም ዝኽእሉሉ ንጥፈታት ክሳተፉ በቒዖም ከም ዘለዉ ብምሕባር፣ ኣብ ማሕበር ምጥርናፍ ረብሕኡ ዕዙዝ ስለ ዝኾነ ኩሎም ሓርበኛታት ስንኩላን ክጥርነፉ ተላብዩ። ብዘይካዚ ኣብ ዝሓለፈ ዓመታት ን36 ደቂ ኣንስትዮ ኣባላት ማሕበር ልዕሊ 400,000 ወለድ ዘይብሉ ልቓሕ ከም ተዋህበን ዝበዝሓ ነፍሰን ናብ ዝኽእላሉ ደረጃ ከም ዝበጽሓን ብተወሳኺ ሓቢሮም። ኣቶ ሽመውለ ኣብ መወዳእታ መነባብሮ ሓርበኛታት ስንኩላን ንምምሕያሽ ብዝሓየለ ምስራሕ፣ ሞያዊ ስልጠናታት ምውዳብ፣ ምክትታል ፕሮጀክትታት ስንኩላን ከምኡ እውን ምሕያል ውዳበታት ካብ ናይ መጻኢ መደባት ምዃኖም ሓቢሮም። ኣብ ዞባ ዓንሰባ 2311 ዝተወደቡ ኣባላት ከም ዘለዉ ሰነዳት ጨንፈር ሃገራዊ ማሕበር ሓርበኛታት ስንኩላን የነጽር። ነበርቲ ሓውሲ ከተማ ኦም ሓጀር ኣብ መጋሃጫታት ኣድማዒ ንጥፈታት ምዕቃብ ሓመድን ማይን የካይዱ ኣለዉ። ክኢላ ምዕቃብ ማይን ሓመድን ኣቶ ተኽለ ማርያም ዘሚካኤል ኣብ ዝሃቦ መብርሂ፣ ኣብ ምምሕዳር ከባቢ ፍትሒ 250 ሄክታር መጋሃጫ ንምዝላይ ህዝቢ ኣብ ሰሙን ክልተ መዓልቲ ይወፍር ከም ዘሎ ኣረዲኡ። ኣቶ ተኽለ ማርያም ኣስዒቡ፣ ብፍግረ መሬት ዝተሃስየ መሬት ንምፍዋስ ልዕሊ 600 ጎዳጉዲ ከም ተዃዓተ ብምጥቃስ፣ ኣብ ዝመጽእ ወርሒ ሓምለ ብወፍሪ ተምሃሮ ንልምዓት ኣግራብ ክትከሎ ምዃኑ ሓቢሩ። ሓላፊት ሃማደ ሓውሲ ከተማ ኦም ሓጀር ወይዘሮ ዮርዳኖስ ገብረ እግዚኣብሄር ብወገና፣ ተሳታፍነት ደቂ ኣንስትዮ ኣብቲ ስራሕን ማዕረ ማዕሪኡ ዝተሰላሰለ ምዝርጋሕ መስመር ማይን ልዑል ከም ዝነበረ ኣብሪሃ። ኣመሓዳሪ ምምሕዳር ከባቢ ፍትሒ ኣቶ ወልደ ሚካኤል ኪዳነ ብጊድዩ፣ ሎም ዓመት ዝዕመም ንጥፈታት ምዕቃብ ማይን ሓመድን እቲ 70 ሚእታዊት ኣብ መጋሃጫታት ከም ዝትግበር ገሊጹ። ዝስዕብ ዜናታት ሃገራት ወጻኢ ክኸውን፣ ዝኸበርኩም ተኸታተልቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ብርክት ዝበላ ሃገራት ኤውሮጳን ካናዳን እስራኤል ኣብ ልዕሊ ሊባኖስ ንእተካይዶ ዘላ ስርሒት ኣጋር ሰራዊት ብቕልጡፍ ደው ከተብሎ ጸዊዐን። እተን ሃገራት ነዚ ጻውዒት ዘቕረባ እስራኤል ኣብ ደቡባዊ ክፋል ሊባኖስ ውሱን ክትብል ዝገለጸቶ ስርሒት ኣጋር ሰራዊት ትማል 16 መጋቢት ድሕሪ ምብጋሳ እዩ። መራሕቲ ካናዳ፣ ፈረንሳ፣ ጀርመን፣ ኢጣልያን ብሪጣንያን ኣብ ዘውጽዎ ሓበራዊ መግለጺ፣ እቲ ስርሒት ከቢድ ሰብኣዊ ቅልውላው ዘስዕብን ነቲ ግጭት ዘጋድድን ከም ዝኾነ ኣጠንቂቖም። ብዘይካዚ ዘላቒ ፖለቲካዊ መፍትሒ ንምምጻእ ኣብ መንጎ ወከልቲ እስራኤልን ሊባኖስን ዲፕሎማስያዊ ዝርርብ ክካየድ እውን ኣተሓሳሲቦም። ምንቅስቓስ ሕዝቡላህ ብመጥቃዕቲ ኣሜሪካን እስራኤልን ናይ ዝተቐትለ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኸመኒኢ ሕነ ንምፍዳይ ኣብ ልዕሊ እስራኤል መጥቃዕቲ ድሕሪ ምክያዱ፣ እስራኤል ኣብ ልዕሊ ዒላማታት ዕጡቕ ጉጅለ ጽዑቕ ተደጋጋምን ደብዳብ ተካይዳ ኣላ። ብመጥቃዕቲ እስራኤል 100 ህጻናት ዝርከብዎም ልዕሊ 800 ሊባኖሳውያን ከም ዝተቐትሉን ልዕሊ 2000 ከም ዝቖሰሉን ዝሕብሩ ጸብጻባት፣ 1 ሚልዮን ሰባት ካብ ኣባይቶም ከም እተመዛበሉ ይጠቕሱ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ጸጥታ ወሽመጥ ሆርሙዝ ንምውሓስ መሻርኽቲ ሃገራት መራኽብ ኲናት ክልእኻ ዘቕረቦ ሕቶ ተቐባልነት ከም ዘይረኸበ ተገሊጹ። ሚኒስትራት ጉዳያት ወጻኢ ኤውሮጳዊ ሕብረት ትማል 16 መጋቢት ኣብ ብራስለስ ቤልጅዩም ኣብ ዘካየድዎ ርክብ፣ ነቲ ሕቶ ክነጽግዎ ከለዉ፣ ጀርመን እትርከበን ኣባላት ኔቶ እውን ኣብ ማእከላይ ምብራቕ ተፈጢሩ ኣብ ዘሎ ወተሃደራዊ ወጥሪ ክጽንበራ ከም ዘይደልያ ኣነጺረን ኣለዋ። ምልኣኽ መራኽብ ኲናት ነቲ ኩነታት መሊሱ ከም ዘጋድዶ ዝጠቐሳ እተን ሃገራት፣ ነቲ ወጥሪ ንምህዳእ ሰላማዊ መንገዲ ከም ዝመርጻ ሓቢረን። ፕረዚደንት ትራምፕ ኣባላት ኔቶ ንሕቶኡ ኣሉታዊ ምላሽ ምሃበን፣ ነቲ ኣሜሪካ ክትገብረለን ዝጸንሐት ደገፍ ከም ምኽሓድ ከም ዝቖጽሮ ገሊጹ ኣሎ። ብኻልእ ወገን፣ ፕረዚደንት ትራምፕ ኣብዚ ወርሒ እዚ ናብ ቻይና ከካይዶ ወጢኑ ንዝነበረ ምብጻሕ ብኣስታት ሓደ ወርሒ ከም ዘናውሖ ኣፍሊጡ። እቲ መደብ ብሰንኪ እቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ወተሃደራዊ ቅልውላው ከም እተሰጋገረ እዩ ፕረዚደንት ትራምፕ ሓቢሩ ዘሎ። ሃንጋርን ስሎቫክያን ሎሚ 17 መጋቢት ንክልቲኤን ዘራኽብ ሓድሽ መስመር ሻምብቆ ነዳዲ ንምህናጽ ስምምዕ ተፈራሪመን። እዚ ስምምዕ ዝተኸተመ ሚኒስተር ጉዳያት ወጻኢ ሃንጋሪ ፒተር ሲጃርቶን ሚኒስተር ቁጠባ ስሎቫክያ ዴኒሳ ሳኮቫን ኣብ ብራስለስ ቤልጁም ኣብ ዘካየድዎ ርክብ እዩ። እዚ ሓድሽ መስመር ነዳዲ ኣብ ከተማ ብራስቲስላቫ ስሎቫክያ ከምኡውን ኣብ ከተማ ሳዝሎሃምብታ ሃንጋሪ ንዝርከብ ትካላት መጻረዪ ነዳዲ ንምትእስሳር ዝዓለመ እዩ። እቲ 127 ኪሎ ሜትር ንውሓት ዝህልዎ መስመር ኣብ ዓመት ክሳብ 1.5 ሚልዮን ቶን ነዳዲ ከተሓላልፍ ዝኽእል እዩ። መስመር ህንጸት፣ ይቕሬታ፣ መስርሕ ህንጸት ናይቲ መስመር ኣብ ቀዳማይ ፍርቂ 2027 ክዛዘም ትጽቢት ይግበር። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሃንጋሪ ፒተር ሲጃርቶ፣ ዩክሬን ደው ኣቢላቶ ንዘላ ብመስመር ሻምብቆ ድሩዝባ ዝግበር ምትሕልላፍ ነዳዲ ዳግማይ ክሳብ እትጅምር፣ ሃገሩ ነቲ ኤውሮጳዊ ሕብረት ንዩክሬን 106 ቢልዮን ዶላር ብመልክዕ ለቓሕ ንምሃብ ዘውጽኦ መደብን ኣብ ልዕሊ ሩስያ ከጽድቖ ንዝወጠነ መበል 20 ዙርያ ሓድሽ እገዳን ምዕጋት ከም እትቕጽሎ ኣፍሊጡ። ብዘይካዚ ዩክሬን ምስ ሃንጋርን ስሎቫኪያን ብዛዕባ እቲ ጉዳይ ስሉሳዊ ኣኼባ ንምክያድ ዝቐረበላ እማመ ምንጻጋ እቲ ሚኒስተር ብተወሳኺ ወቒሱ። ኣብ ሰሜናዊ ምብራቕ ናይጄርያ ትማሊ 16 መጋቢት ብዝተፈጸመ ተኸታታሊ ነፍሰ ቅትለታዊ መጥቃዕታት ብውሑዱ 23 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ክፍለ ሃገር ቦርኖ ዝተኻየደ መጥቃዕታት 100 ሰባት ከም ዝቖሰሉ ዝሓበሩ ሰብ መዚ ሲቪላዊ ድሕነት እታ ሃገር፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል ግን የለን። ፕረዚደንት ናይጄርያ ቦላ ቲኒቡ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ኣንጻር ሽበራውያን ዝካየድ ጸጥታዊ ስርሒት ክሕይል ኣዚዙ ኣሎ። ሰሜናዊ ምብራቕ ናይጄርያ ብሓፈሻ፣ ክፍለ ሃገር ቦርኖ ድማ ብፍላይ ቀንዲ ዒላማ ናይቲ ቀጻሊ መጥቃዕታት ዘካይድ ዘሎ ጉጅለ ቦኮ ሓራምን ካልኦት ሽበራውያን ጉጅለታትን ምዃኑ እዩ ዝሕበር። ቦኮ ሓራም ካብ 2009 ኣብ ሰሜናዊ ናይጄርያ ብዘካየዶ ዘሎ መጥቃዕታት ዛጊድ ህይወት ኣስታት 40,000 ሰባት ከም ዝጠፍአ፣ ልዕሊ 2 ሚልዮን ድማ ከም እተመዛበሉ ጸብጻባት ይጠቕሱ። ሩስያ ሎም 17 መጋቢት ልዕሊ ፍጥነት ድምጺ ዝውንጨፍ ሚሳይላት ዝዓጠቓ ነፈርቲ ውግእ ኣብ ክሊ ኣየር ባሕሪ ጃፓን ኣብሪራ። ሚኒስተር ምክልኻል ሩስያ ኣብ ዘውጽኦ መግለጺ፣ እቲ በረራ ብመሰረት ኣህጉራዊ ሕግታት ከም ተኻየደን ንኻልኦት ሃገራት ብኣሉታ ከም ዘይጸሉን ኣፍሊጡ። እተን ነፈርቲ ኣብ እዋን በረራ ነዳዲ ናይ ምምላእ ልምምድ ከም ዘካየዳ እቲ ሚኒስትር ብተወሳኺ ሓቢሩ። ሩስያ ኣብ ዝሓለፈ ወርሒ ጥሪ ክልተ ኒውክለሳዊ ኣጽዋር ዝስከማ ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ጃፓን ከም ዘብረረት ዝዝከር እዩ። ሩስያ ኣብ ክሊ ኣየር ኣርክቲካዊ ውቅያኖስ፣ ኣትላንቲካዊ ውቅያኖስ፣ ሰለማዊ ውቅያኖስ፣ ጸሊም ባሕርን ባሕሪ ባልቲክን ተመሳሳሊ በረራታት ከተካይድ ምጽንሓ ጸብጻባት የረድኡ። ፓኪስታን ትማሊ 16 መጋቢት ኣብ ኣፍጋኒስታን ብዘካየደቶ ደብዳብ ነፈርቲ ልዕሊ 500 ሰባት ከም ተቐትሉ ተቓሊሑ። በቲ ኣብ ከተማ ካቡል ኣብ ዝርከብ ሆስፒታል ዝተኻየደ መጥቃዕቲ ልዕሊ 250 ከም ዝቖሰሉ ተሓቢሩ። እቲ መንግስቲ ሕነ ናይ ምፍዳይ ስጉምቲ ከም ዝወስድ ይገልጽ ስለ ዘሎ፣ ወተሃደራዊ ምትፍናን ክልቲኤን ጎረባብቲ ሃገራት መሊሱ ክኸርር ከም ዝኽእል ይእመት። ፓኪስታን ኣብ ዝሓለፈ ሳልስቲ ኣብ መዓርፎ ነፈርትን ትካላት ነዳድን ኣፍጋኒስታን ብዘካየደቶ ተመሳሳሊ ደብዳብ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይጠቕሱ። መንግስቲ ኤኳዶር ኣንጻር ዘይሕጋዊ ምስግጋር ዕጸ ፋርስ ዝነጥፉ ልዕሊ 75,000 ወተሃደራትን ኣባላት ፖሊስን ኣዋፊሩ። እዚ ሓድሽ ኣሃዱ በቲ ገበናዊ ተርእዮ ኣብ ዝተሃስያ ኣርባዕተ ኣውራጃታት ከም እተዋፈረ እቲ መንግስቲ ኣፍሊጡ ኣሎ። ብዘይካዚ ከም ኣካል እቲ ወተሃደራውን ጸጥታውን ወፍሪ ሰዓታት እቶ እቶ ከም ዝኣወጀ እውን ገሊጹ። ኤኳዶር ምስግጋር ዕጸ ፋርስ ንምግታእ ኣቐዲማ ምስ ኣሜሪካ ሓባራዊ ስርሒት ከም ዘበገሰት ዝፍለጥ ኮይኑ፣ እዚ ሕጂ ጀሚራቶ ዘላ ወፍሪ ንዕኡ ዝድግፍ ምዃኑ ኣረዲኣ። ኣስታት 70 ሚእታዊት ናይቲ ካብ ኮሎምቢያን ፔሩን ዝብገስ ዕጸ ፋርስ ብመገዲ ኤኳዶር ከም ዝሓልፍ እዩ ዝጥቀስ። ዘይሕጋዊ ምስግጋር ዕጸ ፋርስ ካብ ቀንዲ ጸጥታዊ ጸገማት ሃገራት ላቲን ኣሜሪካ ምዃኑ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስቲ ዜና ክደግመልኩም። ኣብ ዞባ ጋሽ ባርካ ኣብ ትካላት ጥዕና ዝግበር ዘሎ ወፍሪ ንዓይነት ዝወሃብ ኣገልግሎት ከም ዘመሓየሾ ተገሊጹ። ኣብ ንኡስ ዞባ ጾሮና ኣበርክቶ ህዝቢ ኣብ ልምዓታዊ መደባት ብዝበለጸ ንምዕዛዝ ተዘትዩ። ኣብ ኣፍልጦን ተጠቃምነትን ሰብ ሰርሖ ብልሒ ዘተኮረ ስልጠና ኣብ ድባርዋ ተዋሂቡ። ኣብ ዜናታት ወጻኢ፣ ሃገራት ኤውሮጳን ካናዳን እስራኤል ኣብ ልዕሊ ሊባኖስ ንተካይዶ ዘላ ስርሒት ኣጋር ሰራዊት ደው ከተብሎ ጸዊዐን። ሃንጋርን ስሎቫኪያን ንክልቲኤን ዘራኽብ ሓድሽ መስመር ሻምብቆ ነዳዲ ንምህናጽ ስምምዕ ተፈራሪመን። ኣብ ሰሜናዊ ምብራቕ ናይጄርያ ብዝተፈጸመ ነፍሰ ቅትለታዊ መጥቃዕታት ብውሕዱ 23 ሰባት ከም ዝሞቱ ተቓሊሑ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሲትኮም ዳዝማም ስዒባ ክትቀርብ እያ። ብወገነይ ግን